أو كتما نيويورك أو نايت ألانيوان سفر أحد الريستورانت توني نليون نزناو جزءاتنا زقات زولو ساي نازخها مقراكم زي واتسو ملأخ تحلف اللي يولو بس بعيتو تستاهل ساي ብዙሓት ጋርድታት ሒዙ ናፍቲ ሆቴል ይመጽእ ምስ ኣተየ ግን ታንቶ ደው ኢሉ ንኡ ክሪኦ ዝደሊ ወሳኒ ሰብ ከም ዘሎ ይነግሮ ሻዕ ድማ ነቶም ዓጀብቱ ነቲ ዝመጽሎ ሰብ ተዳልዮም ንኽጸንሑ ይነግሮም ኣብቲ ኣፍ ደገ ኤሌቬተር ደው ኢሎም ምስ ተጸበዩ ክትክፈትን ከላ ተኲሶም ነቲ ናይ ባዕሎም ጋርዲ ታንቶ ይቐትልዎ እቶም ዝተረፉ ሙሉእ እቲ ህንጻ ክፍትሽዎን ክእልሹን ይጅምሩ እቶም ፍርቁም ድማ እታ መኪና ንኸዳልይዋን ነቲ ሓላፊኦም ቀልጢፎም ንኸውጽዎን ይእዘዙ ዋና ኣዛዝቶም ቦዲጋርድታት ንልዮን ክእልሽ ድንን ክብልን ከሎ ጸኒሑ ብካራዋቱ እስሒው የጽድፎ እቶም ካልኦት እቲ ቅርሽን እቲ ዝገዝእዎ ሓሽሽን እናጠርነፉ ይጸንሑ ካድሙና ተዳልዩ ግን ሊዮን ንኹላቶም ሓደ ነቶም ጋርድታት ከጓድሎም ይጅምር ኩሉ መውጽኢታት ስለ ዝዓጽየሎም ንደገ መውጽኡ ክእድሹ ምስ ወጽኡ ነቲ ዋና ዝደልዮ ሰብ ኣብ ውሽጢ ገዛ ዓጽዩ ትርፎ ነቶም ወደ ደገ ነብሩ ቦዲጋርድታት ምስ ቀተለ ሊዮን ነቲ ሰብኣይ ብናይ ጥይት ነዃል ተቐልቂሉ ይሪኦ ሰብኣይ ድማ ፈሪሑ ጥይቱ ክሳብ ዝውድእ ይትኩሰሉ እናጎየ ኸይዱ ሓድሽ ብረት ኣምፂኡ ሞባይል ኣልዒሉ ናብ ፖሊስ ጣብያ ይድውል ቆሎ ዝደሊ ሰብ ከም ዘሎ ነጊሩ ንፖሊስ ከራኸቦና ተጸበየን ከሎ ሊዮን ብድሕሪቱ መፂኡ ይሓንቆ እታ ስልኪ ዓፂዩ ንሊዮን ዝደለኻዮ ቅርሽን ሓሽሽን ውሰድ ንዓይ ግን ከይትቐትለኒ ኢሉ ይሓቶ ሊዮን ግን ስልኪ ቁፅሪ ርኢዩ ናብዛ ስልኪ ደውል ይብሎ ምስ ደወለ ናይቲ ከባቢ ሓሽሽ ነጋዲ ኣብዚ ከባቢ ክሪኦ ከም ዘይደሊ ይነግሮ ሕራይ ምስ በለ እታ ስልኪ ንሊዮን ንኽቐብሎ ይነግሮ ሊዮን ምስ ሰምዖ ድማ ከም ዝተረድኦ ኣረጋጊጽካ ከይቀተልካ ግደፎ ይብልዎ ሊዮን ድማ ሰሚዐ ኢሉ ነቲ ሰብኣይ ሓዲግዎ ናብቲ ጽላሎት ተኣትዩ ይስወር ድሕሪኡ ሊዮን ናብ ሱፐርማርኬት ከይዱ እቲ ዝፈትዮ ጸባ ገዚኡ ከምቲ ልሙድ ናብ ገዝኡ ይምለስ እቲ ደረጃ እናደየበ ሜላት ኣብ ላዕሊ ኮይና ሊዮን እናደየበ እናርኢቶ ትጸንሕ ኣብ ኣምሰጽሐ ሰላም ትብሎ ሊዮን ገጻ ተወቂዓ ከም ዘላ ፈሊጡ ክሓታ ከሎ ወዲኣ ከም ዝኾነት ትነግሮ ኣብ ክንድኡ ሽጋራ ከም ሰትለኹ ንማንም ከይትነግር ኢላ ትሓቶ ሊዮን ገዝኡ ምስ ኣተየ ኣቦኣ ምስ ሓሽሽ ዝሕዝሉ ሰባት እናተዛረበ ይወፅእ ሚኪ ንቦኣ ብዛዕባ እቲ ሓሽሽ ሓቂ ክዛረብ ከም ዝግብኦን ድሕር ዳኣ ሓስዩ ዓሙንኦም ክቆትሎ ከም ዝኾነን ይነግሮ ኣቦኣ ንሜላት ግን እቲ ሓሽሽ ከም ዘይጣፍኦ ንሚኪ ስለ ዝነገሮ ሚኪ ኸይዱ ነቲ ሓላፊኦም ይነግሮ እቲ ሓላፊኦም ስታን ዝበሃል እንትኸውን ንኣቦኣ ቅርብ ኢሉ ችግር የብሉን ይኣምነካ እየ እንድሕር ስኻ ዘይጣፊእኻዮ ዘጣፍኦ ኣልሸለይ እንተዘይኮይኑ ግን ጽባሕ መጺ ከም ዘቐትለካ ፍለጥ ይብሎ ኣቦኣ ቅርብ ኢሉ በዓልትኹም ኣልሽዎ ኣነ ይምልከተንን ኢሉ ንሜላት ጸፊዕዋን ገዝኦ ይኣቲ እዚ ኩሉ ክፍጠር እንከሎ ሊዮን ብማዕጽኦ ሽሉኹ ይርኢ ኣሎ እዩ ነብሱ ተሓፂቡ ጸብኡ ሰትዩ ክዳኑ ተኪሱ ልዕሊ ኩሉ ወሳኒት ዝኾነት ተኽሉ እውን ይንከባኸባ ክጽልምት እንከሎ ሊዮን ኣብ ወንበሩ ኮፍ ኢሉ እዩ ዝድቅስ ብጽባሒቱ ንግሆ ሜላትን ስድራን ብቱ ዝተለመደ ንግሆኦም ይትስኡ ኣቦኣ ኣዲኣ ዓባይ ሓፍታ ንእሽተይ ሓዋን ሕጉሳት ኮይኖም ይነቕሑ ሊዮን ኣብ ገዝኡ ኮይኑ ስፖርት ይሰርሕ ኣሎ ሜላት ሓፍታ ናርኢቶ ነበረት ቴሌቪዥን ቀይራትላ ተሃድም ኣጓያ ድማ ኣርኪባ ተወቕዓ እቲ ስልኪ ጸዊዑ ሜላት ምስ ኣልዕለቶ ካብ ትምህርቲ ቤታ ኣይተደዊልኒ ክልተ ሰሙን ሙሉእ ካብ ትምህርቲ መትረፊ ምኽንያታ እንታይ ከም ዝኾነ እንድሕር ዳኣ ዘይነጊሮምዋ ካብ ትምህርቲ ከም ትባረር ይዛረቡ ሜላት ሞይታ ከም ዝኾነት ተዛሪባት ስልኪ ተዓጽዮ ሊዮን እታ ተኽሉ ኣብ መሽኮት ፀሓይ ከወቕዓ ኣቕሚጥዋ ካብ ኣፓርታሙኡ ይወፅእ ኣብ ዳ ሜላት ገዛ ዕግርግር ሰሚዑ ናብ ሲኒማ ኸይዱ እታ ዝፈትያ ፊልሚ ተሃንጥዩ ይሪኣ ንገዛ ክምለስ እንከሎ ኣብቲ ደረጃ ሜላት ኣፍንጫ ደምያ ስለ ዝጸንሐቶ ህይወት ከባድ ምዃናን ክንላመደ ከም ዝግባአን ነጊርዋ ይኸይድ ቅድሚ ምእታዩ ግን ጸባ ካብቲ ድኳን ከም ተምጸሉ ነጊራቶ ትኸይድ ኣብ ገዝኡ ምስ ኣተየ ጸባ ክሰቲ ካብ ፍሪጅ ኣውፅኡ ናብ ብርጭቆ ይቐድሕ ኣብ ተመሳሳሊ ሰዓት ስታን ብዙሓት ዝተዓጠቑ ሰባት ሒዙ ናብቲ ኣፓርታማ ይመጽእ ኣቦኣ ንሜላት ይጽበዮም ስለ ዝጸንሐ ተዳልዩ ይጸንሕ ናብቲ ገዛ እናኣተዩ ድማ ሊዮን ብማዕጽኡ ተቐልቂሉ ይሪኦም ስታን እቲ ማዕጾ ተዓጽዩ ስለ ዝጸንሖ ተኲሱ እቲ ማዕጾ ሰይሩ ናብቲ ገዛ ይኣቲ እቶም ካልኦት ዝተዓጠቑ መሳርሕቲ እውን ይስዕብዎ መጀመርያ ነዲኣ ይቐትላ ጸኒሑ ነቲ ዓባይ ሓፍታ እቲ ገዛ እናባላሽዮ እናሰባበሮን እንከሎ ናፍቲ ክብል ከሎ እቶም ናይ ባዕሉ ሰባት ከይተረፉ ብጣዕሚ እዮም ፈሪሖምዎ ነይሩ ስታን ነቶቦኣ ምስ ረኸቦ ትማሊ እንታይ ኢለካ ነይረ እቲ ዝሰረቐ ሰብ ክሳብ ሕጂ ተዘይምፂኻለይ ከም ዝቐትለካ ነጊረካ ዶ ነይረ ሓቀይ ኢሉ እናሓተቶ እንከሎ ሚኪ ምስቶም ካልኦት ወዳት ናፍቲ ገዛ ይኣቲ እቲ ገዛ ብደንብ ጌሮም ንኽፍትሽዎ ድማ ይነግሮም በቲ ወገን ሜላት ናብቲ ድኳን ጸባ ክተምጽእ ምስ ከደት ክሳብ ሕጂ ገና ኣይተመለሰትን እያ እቲ ንእሽተይ ሓዋ ኣብ ትሕቲ ዓራት ተሓዊኡ እንከሎ ስታን ምስ ኣቦኣ ምጭዋት ይጅመር እቶም ዓጀብቱ እቲ ገዛ እናፈተሽዎ እንከለዉ ስታን ንሓደ ግዜ ዓይነቱ ግልጽ የብሉሎ ኣቦኣ መሳርሒ ኣልዒሉ ክትኩሰሎም ይጅመር
እዚ ሰሚዑ ሓደ ካብ ናይ ስታን ዓጀብቲ ፈሪሑ ብሽጉጡ ናፍቲ ገዛ ሙሉእ ምትኳስ ይጅምር። ደንጊጹ ምስ ወፀ ድማ ትቆልዓ ተወቂዑ ይመውት። ኣቦኣ ካብቲ ገዛ ክሃድም ዋላ ይሞክር ዳ እምበር ከምልጥ ኣይከኣለን። ስታን ብድሕሪቱ ወቂዑ ከውድቆ እንከሎ ኣብ ክዳኑ ደም ነጢርዎ ስለ ዝፀንሐ ተናዲዱ ኸይዱ ንቦኣ ደጋጊሙ ቀቲሉ ይወቅዖ። እቶ ደገ ኮይኑ ዝሕሊ ነበረ ዓጃቢ ብዝኩሉ ድምፂ ብጣዕሚ ስለ ዝፈርሐ ሚኪ ንስታን ጠጠው ኣቢሉ ክቕልቀል እንከሎ ደንጊጹ ተኪሱ ቀቲልዎ ነይሩ። ሜላት እቲ ፀባ ሒዛ ናፍቲ ህንፃ ክድይብ እንከላ ዝኾነ ነገር ጌጋ ከም ዘሎ ይርዳኣ። ክትሓልፍ እንከላ ኣቦኣ ሞይቱ ከም ዘሎን ሚኪ ትንእሽተይ ሓዋ ከም ዝቐተልዎ እናተዛረበ ትሰምዕ። ንዕኦም ዘይትፈልጦ መሲላ ድማ እቲ ኣፍ ደገ ገዛ ሓሊፋ ናብ ናይ ሊዮን ገዛ ኸይዳ ንክኸፍታ ትልምኖ። ሓደ ካብ ናይ ስታን ዓጀብቲ ግን ኣብቲ ኣፍ ደገ ኮይኑ ይሪኣ ስለ ዝነበረ ብጣዕሚ እዩ ዝጠራጠር ኣሎ። ሊዮን ጋእ ሰጋእ ምሰለ ሓዚንላ እቲ ማዕፆ ከፊቱ የእትዋ። እቲ ንብረት ሒዛ ናብ ክሽነ ምስ ከደት ሊዮን ኣብቲ ኣፍ ደገ ኮይኑ ምክትታሉ ይቕፅል። ሚኪ ኣብቲ ውሽጢ ገዛ ኣብ ናይ ፎቶ ኣልበም ንሜላት ስለ ዝረአያ ከም ዘይቀተልዋ ይፈሊጥ እዩ። ቀልጢፎም ንኽእልሽዋ ድማ ነቶም ዓጀብቲ ይነግሮም። እቲ ኣፍ ደገ ነበረ ወዲ ንሜላት ርእይዋ ስለ ዝነበረ ንሊዮን ክጥይቆ ናፍቲ ኣፍ ደጉኡ ይመፅእ። ሊዮን ክቆትሎ ተዳልዩ መሳርሒኡ ናፍቲ እናበለ እንከሎ ሜላት ሃንደ ቴሌቭዥን ወሊዓ ንኽልቲኦም ተደንግጹ። እቶም ዓጀብቲ ንስታን እቲ ሓሸሽ ምስ ረኸብዎ ፖላዊስ ናፍቲ ገዛ ይመፁ። ስታን ድማ ስርሖም ይሰርሑ ከም ዝነበሩን ካሊእ ምንም ከም ዘይገበሩ ንክዛረቡ ይነግሮም። ሊዮን ንሜላት ስድራ ብምሟቶም ብጣዕሚ ከም ዝሓዘነ ክነግራ ይሞክር። ሜላት ግን ንኩሎም ከም ዘይትግደስን ብጀካ ንእሽተይ ሓዋ ምሟቶም ዘሕዝና ከም ዘይኮነን ትነግሮም። ሊዮን ከዘናግዓ ብዙሕ ዋላ ይፈትን ክትሕጎስ ኣይከኣለትን። ናብ ካሊእ ትኸድዮ ቦታ ለክደ ኢሉ ምስ ሓተታ እውን ማንም ከም ዘይትፈልጥ ትነግሮ። ፀባ ከምፅእ ናፍቲ ዳክሽነ ምስ ከደ እቲ ሻንጡኡ ከፊታ ሜላት ብዙሕ መሳርሕታት ከም ዘለዎ ትርኢ። ምስ ተመለሰ ሜላት ንሊዮን ቀታሊ ዲኻ ኢላ ትሓቶ። እወ ምሰላ ስድራይ ዝቆተሉ ሰባት ንክትቀትል ክንደይ የድልየካ ኢላ ትሓቶ። ክንዲ ዝምሰላ ተሰማሚዓቶ እቲ ቅርሺ ከም ትኸፍሎን ንሳ ዝደልዮ ኩሉ ነገር ከም ትገብረሉን ንሱ ከምኡ ዝበለት ቀታሊት ምዃን ከም ዘላምዳን ትነግሮ። ሊዮን ፈቃደኛ ስለ ዘይነበረ ግን እትገብሮ ወይ ትኸዶ ካሊእ ሰብ ስለ ዘይብላ መማረፂ የብሉን። ኣብ ልዕሊኡ ንሱ ሂወታ ስለ ዘድሓነላ ቆልዓ ስለ ዝኾነት ሓላፍነት ዝወስደላ ንሱ ጥራይ ከም ዝኾነ ትነግሮ። ሊዮን ሎማዓንቲ ደኺምክ ስለ ዘለኸ ፅባሕ ንዘራረበሉ ሕጂ ደቅስ ኢሉ ኣብ ዓራት ወሲዱ ይህርሳ። ኣብ ለይቲ ግን ሊዮን ተሲኡ እታ ቆልዓ መከራ እምበር ካሊእ ከም ዘይተምፀሉ ብምእማን ክቐትላ ይሓስብ። ኣብኡ ምስ በፅሐ ግን ሓሳቡ ቀይሩ ይምለስ። ብፅባሒቱ ንግሆ ሊዮን ተኽሉ ኣብ መሽኮት ገይሩ ስፖርት ምስራሕ ይጅምር። ሜላት ተሲኣ ስለ ዝፀንሐቶ ቁርሲ ምስ በልዐት ቀልጢፋ ካብዚ ገዛ ክትወፅእ ከም ዘለዋ ይነግራ። ሜላት ኣብ ወረቐት መልእኽቲ ፅሒፋ ክትወን ከላ ምንባብ ከም ዘይኽእል ትፈልጥ። ኣንብበዮ ምስ በላ ኣብ ሂወታ እንታይ ክትገብር ከም ትደልን ቀታሊት ሰብ ክትከውን ከም ዝወሰነትን ትነግሮ። ሊዮን ከም ናይ ስንብት ውህብቶ ሽጉጥ ሂቡ ንኽትከይድ ይነግራ። ምክንያቱ ሊዮን በይኑ ምስራሕ እዩ ዝፈቲ። ሜላት ከም ዘይትኸይድን ተዘይላሚድዋ ከም ዘይትዓርፍን ምስ ነገረቶ ሊዮን ንእሽተይ ቆልዓ ምዃናን ሰብ ክትቀትል ከም ዘይትኽእልን ይነግራ። እቲ ሽጉጥ ኣልዒላ ድማ ብመሽኮት ብዙሕ ጥይታት ትትኩስ። ርኢኻ ኣለኻ ይኽእል ኢላ ድማ ተገሊጣ ትነግሮ። ሰንኪ እዚ ነገር እዚ ሊዮንና ሜላት ካብቲ ገዛ ወፂኦም ናብ ካሊእ እናተጓዓዙ ንሪኦም። ኣብ መንገዲ ጠጠው ቢሉ ድማ ፕሮፌሽናል ተኮይንካ ከምኡ ይግበርን ደጊምካ ከምኡ ከይትገብሪ ኢሉ ይነግራ። ኣብ ሓደ ሆቴል ምስ በፅሑ እቲ መስተኣናገዲ ዝምላእ ፎርሚ ይህቦም። ንኸይሓፍር ግን ሜላት ሒዛቶ በዓለይ ክመልኦ ኢላቶ ናብቲ ገዛ ብሓደ ይኣትዩ። ኣብቲ ገዛ ምስ ኣተየ ሕድሕድ ክፍልን ኣንጎሎን ብደንቢ ገይሩ ይፍትሾ። እቲ ፎርሚ ሜላት መሊኣ ክሳብ ትውድኦ ድማ ኮፍ ኢሉ ይፅበያ። ወድአት ደጊማ ንሊዮን ቀታሊት ንክገብራ ብልማን ትቕፅል። ድሕሪ ዝተወሰነ ግዜ ሊዮን ናብ ቶኒ ኸይዱ ንጀመርቲ ዝኾን ሽጉጥ ንክህቦ ይነግሮ። ቶኒ ድማ ተገሪሙ እዚ መሳርሒ እዚ ናይ ቀደም እዩ፣ እስኻ ድማ ልዕሊ እዚ ኢኻ እንታይ ኢልካዮ ኢሉ ምስ ሓተቶ ሊዮን ክላመደሉ ከም ዝደልየን ናይ ርሕቐት ምቕታል ደስ ከም ዝበሎን ይነግሮ። ድሕሪ ዝተወሰነ ግዜ እታ መሳርሒት ካብቲ ሻንጣ ምስ ሜላት ኮፍ ኢሉ የውፅኣ። ቀታሊት ኮይና ናይ መጀመርያ ክትላመዶ ዘለዋ መሳርሒ ስናይፐር እዩ። ምክንያቱ ንጸላእታ ብርሕቐት ናይ ምቕታል ዓቕሚ ክህልያ እዩ። ክኢላ ናኾነት ብዝኸደት ግን ንዕላማኣ ብቐረባ እናረኸበቶም ክትከይድ ኣለዋ። ንመላመዲት ጽቡቕቲ ቦታ ምስ ረኸቡ ደቂሶም ክትላመድ ዝኾነ ሰብ ውቕዒሉ ይነግራ። ሜላት ከምቲ ሊዮን ኩሉ ግዜ ዝብሎ ሰበይቱን ደቁን ዘይብሉ ሰብየ ኩሉ ግዜ ዝወቅዕ ኢላ ንሓደ ናብ ጎየ ነበረ ጻዕዳ ክዳን ዝገበረ ወዲ ኣብ ኣፍ ልቡ ትወቕዖ። ሊዮን ብሜላት ብጣዕሚ ይድነቕ። ብፅባሒቱ ሜላት መሽኮት እናፅረየት ኣቑሑት እናሓፀበት እቲ መሳርሕታት እናፀረገት ንሪኣ። ብሓደ ስፖርት ይሰርሑ። ሊዮን እውን ፀባ ንኽትሰቲ የገድዳ። ንምሸቱ ሜላት ኣብ ዓራት ትድቅስ። ሊዮን ድማ ከም ወትሩ ሽጉጥ ኣዳልዩ ኣብታ ጠረጴዛ ኮፍ ኢሉ ይድቅስ። ብፅባሒቱ ብንግሆ ተሲኡ ስፖርት ንኽትሰርሕ ይነግራ። ግን ኣብ ክንዲ ምስኡ ምስራሕ እታ ሓፍታ ትጥቀመሉ ነበረት ናይ ቲቪ ቻናል ወሊዓ ምስኦም ትሰርሕ። ሜላት ንሊዮን መፅሓፍን ምንባብን ተላምዶ።
ليون دما نميلات مقتالن كي تفلت كموصأن يلامدا حدا معلتي ميلات عرفت خوزدخم زغبؤمن نيشي ጨዋታ ጨዋታኹም ዝግባእ እንትንግሮ ናይ ዝተፈላለዩ ካራክተራት ኣከዳድናና ተኸደነ ድማ ንሊዮን መን ምዃኖም ንኽግምት ትነግሮ ነይራ እሱ ግን ብጄካን ቻርልስ ቻፕሊን ንማንም ክፈልጥ ኣይከኣለን ሊዮን ብታርኡ ካልኦት ካራክተራት ከምስል እንከሎ ሜላት ዋላ ሓደ ይትፈልጥን ኮፍ ኢላ ሊዮን ነታ ተኽሉ ብጣዕሚ እናተንከባኸባ ትሪኦ እዛ ተኽሊ ብጣዕሚ ኢኻ ትፈትያ ኢላ ምስ ነገረቶ እወ እዛ ተኽሊ እዚኣ ልክዕ ከምኣ እያ ካባይ ብዙሕ ይትፍለን ኢሉ ምስ ነገራ እንድሕር ዳ ክንድኡ ትፈትያ ኮይንካ ሱር ንኽህልያ ኣብ ደገ ትኸላ ኣብ ብርጭቆ ጌርካ ፍቕራይ ተርእያን ኣለኻ ኢላ ንሊዮን ትነግሮ ሓደ መዓልቲ ሊዮን ናብቶ ንኸይዱ እቲ ዓመታት ዝሰርሖ ነበርኩ ቅርሺ ሓደ መዓልቲ ክትበኒ ትኽእል ዶ ኢሉ ይነግሮ ቶኒ ሊዮን እዚ ኢሉ ዝሓተሎ ሰበይቲ ስለ ዝረኸቦ ኮይኑ ስለ ዝተሰምዖ ሰበይቲ ክትሕዝ የብልኻን ሰበይቲ ሓደገኛ ፍጥርቲ እያ ኣጥፊእኻ ድማ እያ ክትጠፍእ ኢሉ ንሊዮን የጠንቅቖ ሊዮን እቲ ቅርሺ እሱ ንኻልእ ሰብ ንምሕጋዝ ክጥቀመሉ ከም ዝደለየ ይነግሮ ቶኒ ድማ ብተሓሳብ ተሰማሚዑ ቅርሽኻ ኩሉ ግዜ ኣብቲ ዘቕመጥካዮ እኒአ እዩ ኣነ ንኸይጠፍአካ ጥራሕ ሒዘልካኒ ይኹ እምበር ኣብ ዝደለኻዮ ሰዓት መፂኻ ትወስዶ ትኽእል ኢኻ ኢሉ ንሊዮን ይነግሮ $100 ሂቡ ድማ ዝነግረካ ቢዝነስ ለንምፀኒ ኢኻ ይብሎ ኣብ ውሽጢ ኮፍ ኢሉ ድማ ሜላት ምስ ካሊእ ወድና ተዛረበት ይርአ ወፂኡ ንትወደ ባሪሩ ንሜላት ምስ ዘይትፈልጥዮምን ትፈልጥዮምን ሰባት ኣብ ደገ ክትዛረብ የብልኽን ፕሮፌሽናል ከምኡ ይገብርን ኢሉ ንሜላት ይነግራ ኣብ ልዕሊኡ ምርጋምን ሽጋራ ምስታይን ቀልጢፍካ ከተቋርፅ ኣለኸ ይብላ ናብ ሆቴሎም ምስ ተመለሱ ሜላት ንሊዮን ብጣዕሚ ከም ትፈትየላ ትነግሮ ሊዮን ደንጊፁ ከመይ ጌርካ ትፈልጥ ምሰላ ኣብ ከበደ ይስምዐን ሎ ኢላ ትነግሮ ሊዮን እዚ ምንም ማለት ኣይኮነን ኢሉ ተሲኡ ናብ ስርሑ ይኸይድ ኣፍጣፍ ደገ ደው ኢሉ ንእሽተይ ምስ ተጨናነቐ ትኹሮ ተኣኪቡ ናብ ስርሑ ይቕፅል ሜላት እናኸደ ኣብ መሽኮት ኮይና ምስ ርአየቶ ናብቲ ዝተኣናጋዲ ወሪዳ ሊዮን ኣፍቃሪኣ እምበር ኣቦኣ ከም ዘይኮነ ትነግሮ እዚ ጌራ ናብቲ ናይ ቀደም ኣፓርታማኣ ትኸይድ ቶም ፖላዊስኪ ኣተይዋ ናብቲ ውሽጢ ገዛ ኣትያ ናይቲ ንእሽተይ ሓዋ መጫወቲት ቦምቡላ ተልዕል ኣብታ ዝሞተላ ቦታ ድማ ደው ትብል እቲ ኣቦኣ ሓዊእዎ ነበረ ቅርሺ ረኺባቶ ክትወፅእ እናበለት ስታንን እቶም ካልኦት ፖላዊስን ናብቲ ገዛ እናኣተዩ ትሰምዖም ስታን ንኣቦኣ ቀትል እንከሎ መሳርሒ ሒዙ ስለ ዝነበረ ከም ዝኾነን ቆልዑት ከም ዘይረአየን ነቶም ካልኦት ፖላዊስ እናተዛረቦም ትሰምዕ እቶም ካልኦት ፖላዊስ ንኽተሓዋወሮም ምስ ነገርዎ ስታን እንድሕር ዳ ክትሓዋወረኩም ደሊኹም ናብ ቤት ስራቤተይ ንዑ ኢሉ እናመለሰሎም ትሰምዕ ኦፊሱ ኣበይ ምዃኑ እናተዛረቦም ስለ ዝሰምዐት ክትስዕቦ ትጅምር ናብ መኪንኡ ደይቡ ክኸይድ እንከሎ ኣብ ታክሲ ደይባ ንኽስዕቦ ትነግሮ ካብ መኪና ወሪዱ ናብ ቢሮኡ ክኣቱ እንከሎ ትሪኦ ተላ ስታን መርማሪ ፖሊስ ምዃኑ ትፈልጥ ሊዮን ስሩሑ ወዲኡ ናብ ገዛ ክምለስ እንከሎ ሜላት ኣብኡ ኮፍ ኢላ ትጸንሖ ክዳን ገዚኡ ንሜላት እናሃባ እንከሎ እቲ ዝተኣናጋዲ መፂኡ ካብቲ ሆቴል ይባረሮም ሰንኪ እዚ ድማ ሜላትና ሊዮን ካብቲ ሆቴል ወፂኦም ካሊእ ሆቴል ክእልሹ ነይሮም ኣብኡ ምስ ወፅሑ ነብሱ እናተሓፀበ እቲ ዝተወቕዐሉ ቆስልታት ይሰፊ ምስ ወፀ ሜላት ፀባ ቀዲሓ ሂባ ኣብቲ ገዛ ዝረኸበቶ ቅርሺ ሂባ ነቶም ስድራ ዝቆተሉ ሰባት ንቆትሎም ትነግሮ ሊዮን ግን እቲ ስራሕ እሱ ከም ዘይሰርሖን መሳርሕታቱ ከም ዘይህባን ይነግራ ሜላት ብዚ ነገር እዚ ተገሪማ ንምንታይ ኢኻ ሕማቕ ኣረኣያ ትርእየኒ ኣነኮ ናይ ስድራይ ሕነ ዝፈድየለይ ሰብ እምበር ካሊእ ኣይደልን ኢላ ትሓቶ ሊዮን ሕነ ምፍዳይ ምንም ዋጋ ከም ዘይብሉን ምርሳዕ ልዕሊ ኩሉ ሓይሊ ከም ዝኾነን ይነግራ ሜላት ግን ምንም ክትርስዕ ኣይትኽእልን ሓደ ሰብ ድሕሪ ዳኣ ቀቲልካ ንዕድመ ልክዕኻ ሓንቲ ዓይንኻ ከፊትካ ምድቃስ ከም ትግደድ ይነግራ ሜላት እታ ሽጉጥ ሓንቲ ጥይት እትያ እንድሕር ዳኣ እዛ ጨዋታ ስዒረ ንዘለኣለም ዝበልኩኻ ትሰሚዕ ኢኻ ኢላ ትነግሮ ሊዮን እታ ሽጉጥ ጥይት ስለኒዋ ክትሰዓር ኢኺ ልዕሊኡ ግን ክትሞት ኢኺ ኢሉ ይነግራ እታ ሽጉጥ ኣብ ግንባራ ጌራ ይፎትየካ ኢላ ክትኩስ እንከላ ኣብታ ትኽክለኛ ሰዓት ኢዱ ይስሕባ እታ ጥይት ድማ ተተኩሳ ትወቅዕ ሜላት ስዒራ ስለ ዝኾነት ሊዮን ምስ ስድራኣ ዝቆተሉ ሰባት ናይ ግድን ክቐትለላ እኒአዎ ስለ ዝኾነ ድማ ሊዮን ንሜላት ሒዝዋ ናብ ቶኒ ይኸይድ ንሜላት ከም ዘሰልጥና ቃልኣት ኢላ ስለ ዝኾነ ናይ ግድን ከሰልጥና ከም ዘለዎ ንቶኒ ይነግሮ ቶኒ ብዚ ነገር እዚ ምንም ሕጉስ ኣይነበረን ሊዮን ድማ ሜላት ንእሽተይ ክትመስለካ ትኽእል እያ ግን ቀልጢፋ ትመሃር ጎበዝ ቆልዓ እያ ምስ በሎ ቶኒ ድሕሪ ዝተወሰነ ግዜ ነቲ ዝተኣናጋዲ ክልተ ብርጭቆ ፀባ ንኸምፀሎም ይነግሮ ሊዮንና ሜላት ናብ ሓደ ስራሕ ብሓደ ይኸዱ እታ ማዕፆ ዝኣሰረት ሸንሸለት ኣበይ ወገን ከም ዘላ ብምንታይ ከም ትፈልጥ የምህራ ሊዮን እታ ደወል ምስ ወቕዐ ነቲ ሰብኣይ ማዕፆ ንክኸፍተላ ንክተእምኖ ምዝራብ ትጅምር እታ ማዕፆ ምስ ተኸፈተት ሊዮን እታ ሸንሸለት በጢሱ ናብ ውሽጢ ኣቲ ሜላት ድማ ተረጋጊዓ ትስዕቦ ነቲ ወዲ ናብ ኣፉ ሽጉጥ እትዩ እንድሕር እዛ ሽጉጥ ካብ ኣፍካ ወፂያ ክትመውት ኢኻ ምስ በሎ ናብ ዝኸዶ ይስዕቦ እቲ ገዛ ድማ ብደንቢ ገይሩ ይፈትሾ እቲ ገዛ ምንም ከም ዘይብሉ ምስ ረጋገፀ ነቲ ወዲ ኣብ ሓንቲ ኣንጎሎ ደው ክብል ነጊሩ ንሜላት ሽጉጣ ንክተውፅእ ይነግራ ሽጉጣ ብደንብ ጌራ ምስ ገጠመት ነቲ ወዲ ኣብ ከውዱ ትወቕዖ
ንመረጋገፂት ካልአይ ተከውዱ ንክደግሞ ይነግራ እቲ ብቀለም ጥይት ዝውቃዕ ወዲ ተገሪሙ ደው ኢሉ እናርአዮም እንከሎ ሊዮን ንሜላት እተን ክልተ ጥይት ንምንታይ ከም ዝኾና ይረድኣ ኣብ ገጹ ፈጺማ ዘይተወቅዐሉ ምክንያት እቲ ቁተልዎ ዝተባሃሉ ሰብ እሱ ምዃኑ ንምርግጋጽ ከም ዝኾነ ይነግራ ሊዮን ንተወዲ ቀቲልዎ እታ ቁነበራ ሓሽሽ ኣበላሽሞ ካብቲ ገዛ ይወፁ ንምሸቱ ኣብ ሓደ ቦታ ሻምፔን እናሰተዩ ጽቡቕ ግዜ ከሕልፉ ይጅምሩ ሜላት ስኺራ ንሊዮን ንኽስዕማ ክትነግሮ ከላ ኖኖይሉ ደፊኡ ኮፍ የብላ ሜላት ንሊዮን ደጊማ ከም ትፈትዮ ስለ ዝነበረቶ ሊዮን መጀመርያ ግዜ ጓል ሰዓመ ኣብ 19 ዓመቱ ምዃኑ ይነግራ ሜላት ድማ ሙሉእ ጥርሙዝ ዊስኪ ሰትያ ብሓይሊ ክትስሕቆ ትጅምር ሊዮን ብጣዕሚ ይሓፈር ብሓደ ድማ ናብ ተደጋጋሚ ስራሓት እናተሓዋወሩ ክሰርሑ ይጅምሩ ሓደ መዓልቲ ግን ሓደ ኣፓርታማ ምስ ከዱ ሊዮን ኣብቲ ውሽጢ ገዛ መሳርሒ እናተቐባበለ ይሰምዕ ንሜላት ቀልጢፉ ምስ ሰሓባ በቲ ማዕጾ ሓያል ተኽሲ ይኽፈተሎም ንሜላት ድማ ነገራት ከምዚ ኢሎም ዓብዓብ ክበዝሖም እንከሎ ናይ ቀለበት መማረፂ ክትጥቀምለክ ኢሉ ይነግራ ሜላት ቀለበት ታኢላ ናሕሰበት እንከላ ናብቲ ውሽጢ ገዛ ቦምቢ ደርዩ ናይታ ቦምቢ ቀለበት የርእያ ጽባሒቱ ሊዮን ንቶን ክረኾ በይኑ ይኸይድ ኮፍ ኣቢሉ ድማ ሓደ መዓልቲ ኣነ ገለት ኮይኖሞ ብሂወት ተዘይተመሊሰ ኩሉ ስራሕ ቅርሺ ንሜላት ንኽትህባ ሓደ ራይዱ ይነግሮ ቶኒ እቲ መዓልቲ እሱ ከምዘይመጽእ ተመንዩ ቃልካ ከምዘኽብረልካ ቃል ኣትሉ ንሊዮን ይነግሮ ብጽባሒቱ ሊዮን ናብ ሓደ ስራሕ ክኸይድ እናተዳለየ እንከሎ ንሜላት ምሳኣ ክወስዳ ከምዘይኽእልን እዛ ስራሕ እዚኣ ብጣዕሚ ዓባይ ከም ዝኾነትን ይነግራ ሓደ ግዜ ንበይነይ ግዜ የድለኒ እዩ ህይወት ንኽጠዓዕማ ኢሉ ነጊርዋ ካብቲ ገዛ ይወፅእ ሜላት ኣብቲ ገዛ ታተኽልና ተንከባኸበት ቴሌቭዥን እናርአየት እናተደበረትን ትውዕል ዝተወሰኑ ወዳት መፂኦም ኣብ ደገ ኮፍ ኢላ እንከላ ክድንድንዋ ይምክሩ ሜላት ግን ቅርሺ ወፂኣ ሂባ ኣብ ካሊእ ከይዶም ንክጫወቱ ትነግሮም ገለ ነገር ከም ተሓስብላ ግልፂ እዩኒ ሜላት ኣብ ናይ ስታን ኣፍ ደገ ስራሕ ደው ኢላ እናመፀት ትሪኦ ምስ ኣተየ ድማ ዝኾነ ባኮ ተሸኪማ ናብቲ ውሽጢ ትስዕቦ ናብ ክፍሉ ምግቢ ክተብፅሕ ከም ዝተለኣኸት መሲላ ድማ ምንም ከይተጠርጠረት ፈሪማ ተኣቲ ሜላት ንስታን ናብ ናይ ወዳት ሽንቲ ቤት ትስዕቦ ግን ንስታን ፈሊጥዋ ስለ ዝነበረ ኣብኡ ይፅበያ እዩ ነይሩ እቲ ማዕጾ ዓፂዩ ድማ እታ ሻንጣ ኣብ መሬት ኮፍ ንክተብላ ይነግራ መን ኢልኢኺ ክምሰላ ሜላት በዓላ ከም ዝኮፀትን ማንም ከም ዘይለኣኻን ትነግሮ ግላዊ ነገር ዲሉ ምስ ሓተታ እወ ሓወይን ሙሉእ ስድራይን ቀቲልካ ሕዚ ድማ ቀትለካ ደልየ ምስ በለቶ ስታን ይቅርታ ሓቲቱ ምስኡ ክትሰርሕ ትደሊ ተኮይና ይሓታ ከምዘይትደልን ክትከይድ ከም ትደልን ምስ ነገረቶ ስታን ብጣዕሚ ጽቡቕ ኣነ ክነብሩ ዘይደልዩ ሰባት ምቕታል ደስ ኣይብለንን ኢሉ እናተዛረባ እንከሎ ሃንደበት ናብቲ ክፍሊ ሓደ ካብቶም ዓጀብቲ ኣቲ ሚኪ ምስ ካልኦት መሳርሕቶም ናይ ሓሽሽ ንግዲ እናፈጸመ እንከሎ ሓደ ፕሮፌሽናል መፂ ከም ዝቐተሎም ይነግሮ ሚኪ ለሚንዎ ከም ዝነበረን እቲ ፕሮፌሽናል ግን ቆልዓ ኢልካን ሰበይቲ ኢልካን ኢሉ ንኩሎም ከም ዝቐተሎ ይነግሮ ስምስ ሰምዐ ስታን ንሜላት ከይቀተለ ነቶም ሰራሕተኛታቱ ናብ ኦፊሱ ንክወስድዋ ይነግሮም ሜላት ንሚክን ነቶም ካልኦት ሰባትን ዝቐተለ ሊዮን ከም ዝኾነ ይርዳኣ ሊዮን ናብ ገዝኡ ክምለስ እንከሎ ኣብ ገዛ የለና ኣፍታ ባምቡላኣ ደብዳቤ ገዲፋልና እታ ደብዳቤ ድማ ንስታን ክትቀትል ከም ዝኸደትን እንድሕር ደኣ ቀቲሎማ ንዓኣን ንስድራኣን ሕነ ንምፍዳይ ዝኣክል ቅርሺ ከም ዝገደፈህሉ ትነግሮ ሊዮን ብንደት ናብቲ ፖሊስ ጣብያ ንሜላት ከምፅእ ይኸይድ ሜላት ኣብ ናይ ስታን ቢሮ ብዙሓት ጋርድታት ተሓላይ ኣኾፍ ኢላና እቶም ጋርድታት ኣብቲ ሻንጣ ፀንሖም ሽጉጣት እናርኣዩ ብጣዕሚ ይግረሙ ኣለዉ ሃንደበት ብዚ መፂ ከይበልዎ ስታን ናብቲ ክፍሊ ኣትዩ ንኩላቶም ከይተስኡ ይቆትሎም ንሜላት ድማ ይሓቑፋ ምሸቱ ሜላት ሊዮን ዝገዝአላ ክዳን ትገብሮ ተጥዕመልኪ ደስ ትብል ክዳን እያ ምሰላ ድማ ናብኡ ዝንቕርብ ኢላ ከም ተመስግኖን ብጣዕሚ ከም ትፈትዮን ደጊማ ምዝራብ ትጅምር ሊዮን እዚ ነገር እዚ ንምንታይ ከም ዘይፈትዮን ብጣዕሚ ከም ዘናደዶን ድማ ድሕሪ ኣቢሉ ከረዳኣ ይጅምር ሊዮን ኣብ ጣልያን ሓደ ግዜ ብጣዕሚ ዝፈትዮ ዓርኪ ነይራቶ ኣቦኣ ግን ምስ ሊዮን ምርኻባ ብዙሕ ደስ ስለ ዘይበሎ ነታ ቆልዓ ቀቲልዋ እቶም ፖላዊስ ንቶቦኣ ድሕሪ 2 መዓልቲኦም ሰዲዶሞ ሊዮን ብዚ ነገር እዚ ብጣዕሚ ተናዲዱ ሓደ ለይቲ ናብቲ ገዛ ኣትዩ ንቶቦኣ ቀቲልዎ ናብ ጃልባ ተሰቂሉ ንኣሜሪካ ይመጽእ ካብቲ ግዜ እንዳሕር ንሱ ሊዮን ካልአይቲ ጓል ሪኡ ከም ዘይፈልጥን ሰላም ከም ዘይብሉን ንሜላት ይነግራ ሜላት ሕራይ ሺላ ግን ድሕሪ ሕጂ ኣብ ዓራት እምበር ኣብ ጣውላ ይትድቅስን ቅሰን ኢላ ኣብ ዓራት ምስኣን ክድቅስ ትነግሮ ሊዮን ድሕሪ ክንደይ ዓመታት ንመጀመርያ ግዜ ኣብ ዓራት ይድቅስ ንምሸቱ ስታን ምስቶም ካልኦት ዓጀብቱ ንናይ ቶኒ ምግቢ ቤት ይኸብዎ ናብ ቶኒ ክመፂኡ ኮፍ ኢሉ ድማ ኣብ ቢሮይ ዝተቐተሉ ዓጀብተይ ኣለዉ እቲ ሰብሱ ጣልያናዊ ምዃኑን ካብ ግዝኣትካ ምዃኑን ስለ ዝፈልጥ መን ምዃኑ ተለበል ንገረኒ ኢሉ ንቶኒ ይነግሮ ጽባሒቱ ንግሆ ሊዮን ካብ ዓራቱ ክትስእ እንከሎ ብጣዕሚ ምቾት ተሰሚዑ ስለ ዝነበረ ተሲኡ ይድንገጽ ሜላት ጽቡቕ ጌርካ ወደ ደቂስካ ኢላ ክትሓቱ ከላ ኩሉ ግዜ ሓንቲ ዓይኑ ከፊቱ ከም ዝድቅስ ይነግራ እታ ናይ ምስጢረ ጓሓኹሖኦም ነጊራቶ ናብ ሱፐርማርኬት ፀባ ክትገዝእ ትኸይድ ሊዮን ተመሊሱ ይድቅስ
ሜላት ፀባ ገዚኣ ክትምለስን ከላ ስታን ናተፀብያን ናተኸተላን ስለ ዝነበረ ናይ ስዋት ጋንታታት ናብቲ ክፍሊ ከይበፅሐት ብኣፋ ሒዞም ይስሕብዋ። ናብቲ ገዛ መእተዊ መፍትሕን ምስጢራዊ ኣኳሓኳሓን እንድሕር ደኣ ሃልዩሎም ምስ ነገርዋ ሓስያ ካሊእ ዓይነት ኣኳሓኳሓት ነግሮም። እቶም ስዋት እታ ኳሓኳሓ ተጠቒሞም ንስታን ከኣትዉ ከም ዝተዳለዩ ይነግርዎ። ብዙሓት ናይ ስዋት ወታደራት ናብቲ ገዛ ምስ ኣትዩ ንሊዮን ኣይርእይዎን ኣለዉ። ደካሱ ኣብ ላዕሊ ኮይኑ እታ ማዕጾ ብድሕሪቶም ዓፅዩ ንኹላቶም ይቐትሎም። እታ ማዕጾ ክትክፈትን ከላ እቶም ኣብ ደገ ነብሩ ስዋት እቶም ኣብ ውሽጢ ዘለዉ ኩሎም ከም ዝሞቱ ይርኦም። ስታን እዚ ምስ ሰምዐ ናብ ቢኒ ግምጥል ኢሉ ኩሎም ዘለዎም ወታደራት ናብቲ ከባቢ ንኽእከቡ ይነግሮም። ኩሉሕ ፖሊስ ኣባልን ናይ ስዋት ጋንታታትን ናብቲ ከባቢ ይእከቡ። ሊዮን ኣብቲ ኣፓርታማ ተፀቢዩ ንብዙሓት ይቐትል። መጠረሽኡ እሱ እውን ሓንቲ ጥይት ምስ ተወቕዐ ተሓቢኡ ይጸንሕ። ሓደ ናይ ስዋት ጋንታ ንሊዮን ክርኢ ብተኣንጎሎ ቀልቀል ይብልሎ ሊዮን ኣብ ቅድሚኡ ጸኒሑ ናብ ግንባሩ ጥይት ይድቅነሉ። እቶም ካልኦት ምስ ነገሮም ሓዲጎሙ ይሃድሙ። ሊዮን ንሜላት ተዘይሰዲዶምዋ ነቲ ወታደር ከም ዝቆትሎም ምስ ነገርዎ ይሰድዋ። ምስኡ ኸይና ድማ ካብቲ ናይ ሓደጋ ሳንዱቕ ፋስ ንኽትማላእ ይነግራ። እቲ ሓደ ናይ ስዋት ወታደር ከም መከላኸሊ ገይሩ ብድሕሪት ገጽና ኸደን ከሎ እቶ ሓዊ ዝተፈጠረሉ ሰዓት ማይ ዝረጪ ቱቦ ብጥይት ተኩስ ይወቕዖ። እቶም ካልኦት ናይ ስዋት ወታደራት ነቲ ዓርኮም ዝቆተሎ ስለ ዝመሰሎም ኩላቶም ወፂኦም ምትኳስ ይጅምሩ። ነቲ ናይ ባዕሎም ወታደር ድማ ባዕሎም ይቆትልዎ። ሊዮን ብታ ማዕጾ ቀልቂሉ ንኹላቶም ይቆትሎም። ተወሳኺ ሓይሊ ንኽመፁ ናሎሞን ድማ ንድሕሪት ይሃድሙ። ሊዮን ነቲ ቃልሲ እሱ እናተዳለየን ከሎ ሜላት እናኸየት እዚ ኩሉ ብሰንከይ ዝመፀ መከራ እዩ ይቅርታ ሊዮን ኢላ ተሓቶ። ነታ ኩሉ ግዜ ዝንከባኸባ ተኽሉ ካብቲ ብመሽኮት ዝትኩስ ነበረ ስናይፐር የድሕና። ናብ ኩሉ ገጽ እናተኩሰ ድማ ናፍቲ ዳኽሽነ ይኣቲ። እቶም ፖላዊስ ኣብቲ ኣፓርታማ ዝርከብ ሕድሕድ መሽኮትን ኣፍ ደገን ስለ ዝሸፈንዎ ሊዮን ናይ ባዕሉ መውፅእ ክፈጥር ነይርዎ። በቲ መንደቕ ድማ ምፍራስ ይጅምር። ክፍተት ምስ ፈጠረ ንሜላት ብኡ ተሸራቲታ ንኽትወርድ ይነግራ። ሜላት እታ ክፍተት ንሳ ንሊዮን ከም ዘይተእትዮ ስለ ትፈልጥ ከም ዘይትወርድ ትነግሮ። ሊዮን ድማ ምስቶኒ ዘለና ብዙሕ ቅርሺ ሒዝና ብሓደ ክንነብር ኢና ህይወት ከመይ ምቅርቲ ምዃና ኣርኢኽን ኣለኺ ድሕሪ ሕጂ ብሓንቲ ግዜ ክመውት የደልን ዝገበርኩ ገይረ ክመፀኪ ኢሉ እታ ተኽሉ ሂቡ ናብ ታሕቲ የውርዳ። በቲ ወገን እቶም ፖላዊስ እቲ ማዕጾ ፈንጂሮም ንኽኣትዩ ይዳለዩ እዮም ዘለዉ። ሊዮን ንሜላት ብጣዕሚ ከም ዝፈትያ ነጊሩ በቲ ክፍተት ምስ ሰደዳ እቶም ፖላዊስ እቲ ሮኬት ተኪሶም እቲ ገዛ ይፍንቅርዎ። ሊዮን ግን ሕጂ እውን ገና ይሞተንኔ ማስኮም ተኸዲኖም ናብቲ ውሽጢ ንሊዮን ክእልሽዎን ከለዉ ማንም ሰብ ኣይረኸቡን። ሓደ ወታደር ኢዱ ሰፍ ምስ ኣበለሎም ኣልዒሎም ንታሕቲ የውርድዎ። ለካዝ ወታደር እዚ ባዕሉ ሊዮን እዩ። እቲ ማስክ ተኸዲኑ ዝተወቕዐ ናይ ባዕሎም ወታደር መሲሉ ናብ ታሕቲ ይወርድ። ስታን ኣብ ታሕቲ ኮይኑ ሙሉእ ናይ ስዋት ጋንታታት ሓደ ወድን ሓንቲ ቆልዓን ምርካብ ስለ ዝተሰኣኖም ብጣዕሚ ተናዲድኒ። ሜላት በቲ ወገን ካብቲ ህንፃ ወፂኣ እናኸደትን ከላ ስታን ንሊዮን ሓደ ወዲ ክሕክሞ ማስክ ቆሊዑሉ እንከሎ ንሱ ምዃኑ ይርኦ። ሊዮን እታ ማስኩ ደጊሙ ናብ ገጹ ምስ ሸፈና ስታን ነቶም ካልኦት ወታደራት ካብቲ ህንፃ ንኽወፁ ይነግሮም። ሜላት ካብቲ ህንፃ ወፂኣ ብቅድሚ እቶም ፖላዊስ ከይተጠርጠረት ትሓልፍ። ሊዮን ካብቲ ዕግርግር ርሒቑ ካብቲ ህንፃ ንኽወፅእ ንእሽተይ ምስ ቀርዮ ስታን ብድሕሪቱ መፂኡ ብዝዋኑ ብጥይት ይወቕዖ። ስታን ከም ዝሞተ ንምርጋጽ ቅርብ ክብል እንከሎ ሊዮን ስታን እስኻ ዲኻ ኢሉ ይሓቶ። እወ ኣነ እየ ምስ በሎ ሊዮን እዚ ቀለበት እዚ ካብ ሜላት ተላኢኽካ ኢሉ እቲ ናይ ፈንጂ ቀለበት የርእዮ። በቲ ቦምቢ ድማ ክልቲኦም ይሞቱ። ሜላት ናብቶ ንኽትከይድን ከላ እቲ ቅርሺ ከምቲ ንሊዮን ሒዘሉ ነበርኩ ንዓኹን ክሕዘልኪ ይኽእል ኢሉ ይነግራ። 100 ቅርሺ ተረጋጊዓ ንኽትነብር ክነግራ እንከሎ ሜላት ከም ሊዮን ቀታሊት ክትኮን ከም ትደሊ ትነግሮ። ቶኒ ተናዲዱ ሊዮን እንድሕር ደኣ ሞይቱ ከመይ ኢልካ ቀታሊት ክትኮኒ ደጊምክ ብዛዕባ እዚ ከይትዛረበኒ ኪዲ ትምህርቲ ክጀመር ኢሉ ይዛረባ። ሜላት ናብቲ ቅድሚ ሕጂ ዝተባረረሉ ትምህርቲ ቤት ተመሊሳ ከመይ ኢሎም ስድራኣ ከም ዝሞቱ ናይ ሓሶት ታሪክ ትነግሮም። እታ ዳይሬክተር እንቋዕ ብድሓን መጻኺ ግን እቲ ትኽክለኛ ታሪክ ክሰምዕ ይደሊ ደጊምኪ ከይትሕሲ ኢላ ምስ ሓተተታ ሜላት እቲ ትኽክለኛ ታሪክን ኩሉ ዝተፈጠረ ነገርን ትነግራ። እታ ዳይሬክተር እቲ ታሪክ ምስ ሰምዐት ካብ ልባ ትድንግጥ። ሜላት እታ ሊዮን ዝንከባኸባ ነበረት ተኽሊ ኣብ ደገ ተኽላ ድሕሪ ሕጂ ነፃ ከም ዝኾነን ብደንቢ ከም ትንከባኸቦ እናተዛረበት እቲ ፊልም ይውላዕ። ፈቲኹም ክትኮኑ ተስፋ ይገብር። ሓደሽቲ ኮንኩም ሳብስክራይብ እዚ ቪድዮን ላይክ ብምግባር ድጋፍኩም ኣይፈለየና። ደጊምና ክሳብ ንራኸብ ሰናይ ጻንሒት።